ሰላም ክቡራት ሰማዕቲ፣ ሎሚ ሰሉስ 2 ሚያዝያ 2024 እዩ። ምክትታልኩም ብኽብሪ ንዕድም። ኣብ ዜና ድማ ኤርትራዊ ተጻዋታይ ኩዕሶ እግሪ ንሰሌዳ ኮኸብ ኣመዝገብቲ ጎል ፕሪምየር ሊግ ኢትዮጵያ ይመርሕ። ቲክቶክ ኣብ ኣፍሪቃ ሓደጋ ይኸውን። ሕብረት ኣፍሪቃ ኢዱ የእቱ። ዜና ብዝርዝር። ኣጥቃዓይ ኢትዮጵያዊት ክለብ ሃዋሳ ከነማ ኤርትራዊ ዓሊ ሱሌማን ኣብ ውድድር ኩዕሶ እግሪ ፕሪምየር ሊግ ኢትዮጵያ ብሸቶታቱ ይደምቕ። እዚ ወዲ 24 ዓመት ተጻዋታይ ዝሓለፈ ቀዳም 30 መጋቢት ጋንትኡ ሃዋሳ ከነማ ቅድምን ድሕርን ዕረፍቲ ብዝተመዝገባ ክልተ ጎላት ብክለብ መድን ድርጅት ኢትዮጵያ 2 ብ1 ኣብ ትምርሓሉ ዝነበረት እዋን ኣብ መበል 58 ደቂቕ ብዘቑጸራ ጎል ካብ ስዕረት ኣድሒንዋ። ኣብዚ ዝሓለፈ ሰለስተ ጸወታታት ጥራይ ኣብ ልዕሊ ክለብ ድሬዳዋ ሰለስተ፣ ኣንጻር ክለብ ሻሸመኔ ከነማ ክልተ፣ ዝሓለፈ ቀዳም ድማ ሓንቲ፣ ብሓፈሻ ሽዱሽተ ግዜ ኩዕሶን ሰኪዔትን ብምውሃድ እሾኽ ጭቃ ተኸላኸልቲ ክለባት ኢትዮጵያ ኮይኑ ዝወርሐ ዓሊ ሱሌማን ንሰሌዳ ኮኸብ ኣመዝጋቢ ጎል ፕሪምየር ሊግ ኢትዮጵያ ብ11 ሸቶታት እዩ ዝመርሖ ዘሎ። ዓሊ ሱሌማን ኣብ 2021 ካብ ኤርትራዊት ክለብ ቀይሕ ባሕሪ ናብ ክለብ ባህር ዳር፣ ብድሕሪ ሓደ ዓመት ከኣ ናብዛ ሕጂ ዘለዋ ጋንታ ሃዋሳ ከነማ ተሰጋጊሩ። ንሱ ኣብዛ ክለቡ ዋላ እኳ ብድሕሪኡ ተሰሪዖም ንዘለዉ ኡጋንዳዊ ኣጥቃዓይ ክለብ ድሬዳዋ ቻርለስ ሙስሌጌ ብክልተ፣ ንኢትዮጵያዊ ኣጥቃዓይ ጋንታ ቅዱስ ጊዮርጊስ ድማ ብሓደ ጸብለልታ ጎል ይመርሖም ኣሎ። እንተኾነ ጋንትኡ ግን ካብ 16 ክለባት ፕሪምየር ሊግ ኢትዮጵያ መበል ታሽዓይ ደረጃ ሒዛ እያ ትርከብ። ነቲ ሊግ መቻል፣ ቅዱስ ጊዮርጊስን ንግድ ባንክን ካብ ቀዳማይ ክሳብ ሳልሳይ ብምዃን ይቕልሱ ኣለዋ። ኣብ መስከረም 2016 ዝጀመረ ማሕበራዊ መራኸቢ ቲክቶክ ክብገስ እንከሎ ዕላምኡ ተጠቀምቲ መሃሪ፣ መዘናግዒ፣ ምህዞን ሰንዓን ሳዕስዒትን ደርፍን ካልእን እዩ ዝበልዎ ሓጸርቲ ቪድዮታት ምስ መሓዙቶምን ሰዓብቶምን ከካፍሉ ዕድል ንምፍጣር እዩ ነይሩ። ተልእኾና ፈጠራ ንምትብባዕን ሓጎስ ምፍጣርን እዩ ብዝብል ቴማ ዝተበገሰ ቲክቶክ ትምህርታዊ ሓዘል ጥቕምታት እኳ እንተሃለዎ፣ ሓያሎ ዘይሓላፍነታውያን ተጠቀምቱ ጽልኢ ኣብ ምዝርጋሕ፣ ግጉይ ሓበሬታ ኣብ ምሃብን ካልእን የውዕልዎ ብምህላዎም፣ ማዕረ ጥቕሙ ጉድኣቱ እውን እናበዝሐ ይመጽእ ኣሎ። ኣብ ቻይና ብዝመደበሩ ባይትዳንስ ዝበሃል ትካል ምዕወላ ወይ ኣፕ ዝውነን ቲክቶክ ብተወሳኺ ወልፊ ዘትሕዝ ብምዃኑ፣ ሓያሎ ተጠቀምቱ ብፍላይ መንእስያትን ትሕቲ ዕድመን ዝበዝሐ ግዜኦም ኣብኡ የባኽኑ ብምህላዎም፣ ስነ ኣእምራውን ኣካላውን ድኽመት ኣውሪዱ ናብ ጸቕጢ፣ ሻቕሎትን ባዶነትን ካልእ ስነ ኣእምራዊ ኩነታትን የምርሖም ኣሎ። ኣብ ኣስታት 2 ቢልዮን ተንቀሳቐሲ ቴሌፎናት ተጻዒኑ ወርሓዊ ልዕሊ 1 ቢልዮን ህዝቢ ተጠቀምቲ ዘለዎ ቲክቶክ ንኣፍሪቃን ኣፍሪቃውያንን ብእወታን ኣሉታን ኣብ ምጽላው ክርከብ እንከሎ፣ ዝያዳ ግን እቲ ኣሉታዊ ወገኑ ኣሻቓሊ ኮይኑ ይርከብ። ኣብ ኣፍሪቃ ሓያሎ ተጠቀምቲ ቲክቶክ ነቲ ምውዕላ ናብ ሕማቕ ንሕብረተሰብ ዝጎድእ ብምውዓሎም፣ ኣቐዲመን ሶማልያን ሴኔጋልን ካብ ሃገረን ክእግድኦ እንከለዋ፣ ብሳዕቤኑ ዝተሻቐሉ ተቓለስቲ ድሕነት ኣብ ኬንያን ዩጋንዳን ካልኦት ሃገራት ኣፍሪቃን እውን ቲክቶክ ኣብ ሃገሮም ክዕጾ ይጽውዑ ኣለዉ። በዚ መሰረት ሕብረት ኣፍሪቃ ምስ ትካል ቲክቶክ ብምዝራብ፣ እቲ ትካል ማሕበራዊ መራኸቢታት ብዘይ ኣገባብ ምጥቃም ጎዳኢ ምዃኑ ዝገልጹ ቪድዮታትን ኣስተምህሮታትን ክዝርጋሕ ተሰማሚዖም። እቲ ዝዝርጋሕ ቪድዮታት መማህራንን ክኢላታትን ብምውሳእ ተጠቀምቲ ንእወታዊ ጥቕሚ ከውዕልዎ ዝጉስጉስ እዩ። ቲክቶክ ኣብ ልዕሊ እቲ ዝህቦ ናይ ፈጠራውነትን ምዝንጋዕን ጥቕሚ ሓያሎ ኣብ ምጉስጓስ ጽልኢ፣ ሃይማኖታዊ ምፍሕፋሕ፣ ዓሌታዊ ግጭትን ጾታዊ ግፍዕን ካልእን ይጥቀምሉ ኣለዉ። ኣብ ዳያስፖራ ዝቕመጡ ኤርትራውያን እውን ውሑዳት ገዲፍካ ዝበዝሑ ንቲክቶክ ኣብ ዘየድሊ መዓላ ጽልእን ሕሜትን እዮም ዝጥቀምሉ ዘለዉ። ክቡራት ሰማዕቲ፣ ዜና ተዛዚሙ ኣሎ።